ቤት ትምህርቲ ተሓጋገዝቲ ነርስ ባረንቱ ንሓደ ዓመት ብግብርን ክልሰ ሓሳብን ዘሰልጠኖም 67 ደቂ ኣንስትዮ ዝርከብኦም 94 ተምሃሮ ብሰርቲፊኬት ኣመሪቓ። ኣብ ሚኒስትሪ ጥዕና ዋህዲት ኣብያተ ትምህርቲ ተሓጋገዝቲ ነርስ ሲስተር ቅዱሳን ኣብርሃብቲ ስነ ስርዓት መመረቕታ ኣብ ዘስምዐ ተቓል ሚኒስትሪ ጥዕና ብቑዓት ሰሙያ ጥዕና ንምፍራይ ኣብ ርእሲ እቲ ኣብ ላዕለዎት ኮሌጃት ዝውሃብ ትምህርቲ ብደረጃ ሰርቲፊኬት ዘሰልጥና ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ጋሽ ባርካ ደቡብ ሰሜናዊ ቀይሕ ባሕሪ ማእከልን ከፊቱ ምህላው ጠቒሳ ዛጊት 2378 ተምሃሮ ሰልጢኖም ኣብ ዝተፈላለያ ትካላት ጥዕና ተመዲቦም ይሰርሑ ከም ዘለዉ ብርሃም ወኪል ተመረቕቲ ብዝሃበቶ ቓል ኣብ ክንክን ሕብረተሰቦም ብዘይተጉላባነት ክሰርሑ ድልዋት ምህላዎም ብስም ተመረቕቲ ቃላት እያ። ተመረቕቲ ብወገኖም ጥዕና ሕብረተሰቦም ንምውሓስ ካብኣቶም ዝጥለብ ከማሉ ቁርባት ምህላዎም ድሕሪ ምርጋፅ መፃኦም ንምውሓስ ንዝተፈጥረሎም ዕድል ብምምስጋን ብነፃ ንዘምሃሮም ህዝብን መንግስትን ዓፀፋ ንምቕሓስ ብተወፋይነት ከም ዝሰርሑ ገሊፆም። ንሳቶም ብተወሳኺ መንእስያት ብሙያ ዝስልጥንሉ ዝተፈላለያ ትካላት ትምህርቲ ምኽፋተን መንግስቲ ኣብ መንእስያት ንዘለዎ ልዑል ተገዳስነት ዘነፅር ምዃኑ ብምጥቃስ ብወገኖም ሞይኦም ብምዕባይ ብተወፋይነት ንህዝብን መንግስትን ከም ዘገልግሉ ብምብራህ ዝቐሰምዎ ክልሰ ሓሳባውን ግብራውን ትምህርቲ ኣብ ሞይኦም ብርእሰ ተኣማንነት ንክሰርሑ ከም ዝሓገዞም ሓቢሮም። ሞያ ሕክምና ምስ ህወት ዝተኣሳሰር ብምዃኑ ዕቱብነት ከም ዝድልዮ ከም ዝግንዘቡ ዘመልከቱ እቶም ተመረቕቲ ተመክሮ እናደለቡ ኣብ ባይታ ለውጥን ምምጻእ ብትግሃት ከም ዝሰርሑ ፍሊቶም። ኣብ ሚኒስትሪ ጥዕና ዋና ዳይረክተር ምርምርን ምዕባል ዓቕሚ ሰብን ዶክተር ዓንዶም ዕቁባ ማርያም ብጊዱ ሰልጠንቲ ንህዝቦም ብተወፋይነትን ብትግሃትን ከገልግሉ ብምዝኽኻር ኣብ ስርሖም ክፅዕሩን ንቐጻሊ ምዕባለ ከማዕድ እውን መኺሮም።